قرا زانتا دي برغتي عدى بزحات دراسي تصفى لدت تقلي ميكائيل شحنت شعتميتن تسعن شمونتن أنبابي ساموئيل قبر أدوناي أغرابي ساميغا انترتيمنت مصحفي نخبر كلنا ديتات حقري كمون ورتك بحبن ذكرى سوتي عباي حفتي حرقويني بعالتي بيت سوو امان زقي ولد ميكائيل كتكون اللي باه يبلني شبعي كفال بلسك ودي نسنبتو خبسرا إلى ناقو نتنايك أربا معاللتن حجقا أوشت حدا كانشلو زنبرا ويزرو سنبتو تقافالي تحقوسن كقبرأن كدا سامسون كسب زملسا خصبين نيرو معطو أقفتينو قا دمصحفاش ارتراخ كتاتل الجمري نزا كلتة عراوتي بغلتة وسن كبحي أما أكل كمون دستا خسكستي زتت أببت كفلي ندي بختو كوان توفيا مسأن حدا أكل حدا سدراس لزغوني قنا نفولي سراح مالت كبحت أبزدليلو اتالي تدما كعرف انتزي كوينو اتزبت زعوان مس أدي برختي وجم كبليو زعلفو نسو كان فكر ولاديتو نسانون كما تكاتا حنان لجامن سلزريو كما ينصبانيوم توهايدوم ولدو أب حصاننتو بموت كم استفليون أب معبيا زغتامات كم زعبين مسقلص اللنين كا زيادة خقدسالون الناتاوي فقرن كان تصبارقالون كم أورا قبؤون زتتححزوم متكاتاتا زي استمقرا ولاديتو كونو أومتان أنتا سامسون ودي أزمار كاد أيتيديوم دنوبرو خنلاليو ننسع يحطو تقدسن انتاي فليت اللوم كوليج زعبغو ولا بعليك الطاي غلومي ايتي مخانو عد خاطراي نغرني حجون اندعي انا دا اسمرا طراي زفلت إلوان بسحاق فحس يبل ايتي تبل قالن كسمعن كلو مجم ناي سحاق ما اكلو يو زتنكف سمعدي كاباخ زعبي زمدي بالليل حنا زفت وحفتي يعني نسخد ما زفقرك كدي عدي كبلن كلو بتلسلس تهايو جنة زعتوا خويني وسمعن نسند ما ودي إلى نملسالمو بح يبلن ورحو دموزو ربح كوانت زي تبهلي ندي برختجن نابقو أقربو كالين بقعي كل صعروخ أب زي سكفتا تتقاميت دموزو خوينن مسؤو نخنبرايو الناس مرولون مسئ تخرميقان إدكا أمريكان كوف مبال سلزي فتواغن أوشت غزاءن لخان إدنن أدغون نواهادا تباهاقي صفتات كمدلاو أي بقران ويزرو سنبتو زمرحيتن أنستغربا بتدما أي صفة مالتي بليو بيلن النادنقا بخبز ولواغا عدقالن يكالادما بتزواري من قدي كحجزأن زقبرو بالحات يمثل كساب زمل سالو تربيتو صنح سامسون عدي ويا تفتو يا درفي مسيات الكي بلن كم بحديش معصو أقفتينو كافنا ويا دمس حفاش إرترام مدرن السماي ننتتلاقبي كم عين مرفق انتصببي رهوات نكسلاس انكو معلتلا نزا رهوات نكسلاس انكو معلتلا تبل ملوء حساب تمسيتن ناكو ما سعى نتانا رهوا معلتي بعين لبون انت امتاع أسيا برهتي مغارجات سلمات انتيتو برهوان كسانتن بسلامن فسان كتكا ترأين قعزو مسائي هوتن بدموق بانا تقلعو برهو بللن معطو رقيت بتمسطون نادمسو مستقال تدكن ذات أساسرا درفس للسعبت ناينافقوت سمعيتن مليسو تبرابري ولدي كندي تنافقو أبقر معيني كونكم ذي ترعكو مريريو اتنافقوتكم ولدنا سلام تايبسحكم أعينتن نابتا راديو مستقلا ايتنقلان
ከይተፈለጠን ከአነት ጽኑዕ ገጸን ብንብዓታት ጥልቃዮ ሳምሶን ቀልጢፉ ከም ዝምለሰን ነጊርዎን ስለ ዝመጽእ ከዓ በይነን ተረፋ ደብዳቤ ልጃሙን ብሓሳበን ደጋጊመን ኣኮም ኣሰዓዓ ባህ እናበለን በቲ ካልእ ሸነኽ ግን ምድሪ መሲዩ ደቀን ከዓ ቀትሪ በብ ዝወጽዎ ከይተመልሱ ብምድንጓዮም ሸቕሎት ኣይተረፈን ፈለማ ኩሎም ባህታ ስለ ዝኣተወ ከዓ እኩብ ቁጥዐአን ኣውረዳሉ ምሸታዊ ዝሰምዖ ልሙድ ቋያቋ ስለ ዝኾነ ግን እምብዛዕ ዓጀቦን በረኸት ኣብ ሓውኻኸ ኣትሪረን ሓተቶኦ ከም ዘይረኣዮ ምስ ነገረን ጋቢአን ተወንዚፈን ግዳም ወፃ ኣብ ኣፍ ደገ ዘዘው ኢለን ከዓ ገለዶ በረኸት ኣብ ወደይ ኣይረኣኹምን እናበላ ኣጣየቓ እሞ ኸዓን ዘይሰልጠን ወራርምቲ ዘለዎ ቁሪ ምስናይ መሸምቦባታቱ ክህንኩተን ምስ ጀመረ ግን ግልብጥ ኢለን ኣተዋ እዙ ወዲ ንእሽቲ ማእመንሲ ደሓን ከሪዮ እንዴ ቢለን ክፍክራ ብምስምዑ ባህታ ብስሓቅ ክርትን በለሞ ሕጂ ምስ መጽአ ግን ሓንቲ ትብልየን ኢኺ ኣስዓበለን ምኽምስ ማሱ ኣቋሪጹ ፍጮታቱ እናተቆጻጸረ እንታይ ኮይነ እየ ዘይብሎ ሎምሲ ደሓነይ ጥራይ ደሓን ይምጻእ እምበሪ ጸብሒ ካብ ፈርኔሎ እናውረዳ ከይረኣይኦ ብሰላሕታ ዝኣተወ በረኸቶየ ኣብ ልዕሊአን ጸንበለል በለ ግልጽ ኢለን ምስ ረኣዮ ኣታርጉም ዘርኢ ብምባል ተገሪጨን ከርግፋሉ ጀመራ እሞ ብዘይገለ ዘረባ ኣብ ብርከን ድፍእ ኢሉ ተንበርከኸ ኣደ በጃኺ ይቕረ በልለይ እሞ ሒዘልኪ ዝመጻኹ ሓድሽ ወረኽ ኣለኒ በለን ርዝን ኢሉ ቁጥዐአን ብሓንሳብ ዝሒሉለን ክዛረብ ፈቐዳሉ ረብዒ ሰዓት ይገብር ክብል ከዓ ጀመረ በቲ ከም ልማዱ ዝተቖፀ ቁልጡፍ ኣዘራርቡ ኣንቲ ቁመተንን ቅጥነንን መልክዕንን ቁርጽ ኣቢልካ ልክዕ ንዓንክ ዝመስላ ዓባይ ሰበይቲ ጸሊም ኦክያሌ ኣብ ዓይነን ጻዕዳ ቁቡዕ ድማ ኣብ ቁኑን ርእሰን ገይረን ጻዕዳ ፈረስ እናጋለባ በቲ ጽርግያ ክሓልፋ ከለዋ ኣነ ንገዛ መጽእ ነይረ ሽዑ ደቂ ገዛውትና ኣዴኻ ረኣየን ስለ ዝበሉኒ ነታ ፈረስ ከርክባ ብዘይ ልበይ ዘብዘብ እናበልኩ ክጎይ ጻሕ ኢለ ወዲቐ ወስታታት ኣእዳው ኣሰኒው እንክልፍልፍ መደርኡ ብስሓቅ ባህታ ተቆልፈ ከም ዘላገጸለን ዶንጌን ዝተረዳእ ኣደ ሓታ ሎቕማት ኣላገጭ ካለ ኢሎም በላ እሞ ከይፈተዋ ናብ ሰሓቆም ተጸምበራ ልጃም ደብዳቤ መልኣኹ ከበስራኦም ወይ ከጽቅጣ ቀልጢፈና ይወሰናን በረኸት ቦትኡ ምስ ኣጣጥሐ ኣደቲ ንዓይ መኽተብልንሲ ንትዕግስቲ ደኣ ዘይትቆጻጽር እያ በለን ከማኻ ኣይኮነት ንሳ ህራይስከ ሕጂ ኣብየላ ዳሓናታ ቢለንትም ከብልኦ ዝሓሰባ ንጉድ ትዕግስቲ ዘቃልዕ መርትዖታት ክድርድረለን ብምጅማሩ ግን በልያኽለካ ዋ እዛ እንኩሓውትኹም ሲካን ዓይነ ዓይንኹም ከይዳትኩም ትብልዋ ጠፊእኩም መለሳሉ ተቖጢዐን ትዕግስቲ ፋልማይ ኣይኮነን ከተመሲ እዚ ብዘገምታ ዘማዕበለቶ ሓድሽ ጠባይ ነደይ ብርኽትን በረኸትን መከራኸሪ ነጥቢ ካብ ዝኾኖም ኣዋርሕ ሓሊፉ እዩ ካብ እዋን ሕፃንነታ ጀሚራ ህብብቲ ብምንባራ ትዕግስቲ ጓለይ ከም ስማ ትዕግስቲ እያ እናበላ ብእሩም ጠባያን መንፈዓታን ትምህርታን ዝሕበናላ ዝነበራ ጓልን ስለ ዝኾነት ወትሩ ክከላኸላላ ምስ ፈተናየን ንሰን ከም መጠን ወላዲት ኣብ ረኣያ ቀደመን ይጽርዓድ እምበር ንሳ ዝተለዊጣ እያ ናይ ትምህርትን እርኑብ ጠባይን ጉዳይ ኣዋዲቓ ዝያዳ ኣብ ስነ ጽባቕን ቀብዘርዘርን ኣትሂባ ኣብ ክንዲ ከም ዓቕሚ ገዛኣ ምንባር ንዝረኣየቱ ክትመስል ብምድለያ ከምዝን ተዘይገበርኩምለይ እናበለት ዓቕለን ስለ ተጽብበለን ፍቓዳ መሊአን ክሕጉስኣ ካብ ምፍታን ናይ ዓረፋን ተቃውሞ ግን ኣጋጢምወን ካብ በረኸትን ካብ ባህታን ብዕልፊ በረኸት ኣጽኒዑ ክቆጻጸራ ብምፍታኑ ንትዕግስቲ ናብ ዘየድሊ ርሱን ህልኽዩ ኣእቲዋ ኣብ መንጎ ዝተቐርቀራ ኣደ ነዛ ፍቕርናን ስኒትናን ዘርግ እንታይ ዲያብሎሲ ኣቲና እንታ ኢለን ስለ ዝተሸገራ ነንበይኖም ጌረን እኳ እናመዓዳ ክህድኦኦም ተፈተና ኣይሰመረለንን ማኣዲ ድራር እናተላዕለ ወያ ርእስቲ ክትዕ ኮይና ጸንሐት ትዕግስቲ ሰላሕ ኢላ ኣተወትሞ ኣዒንቲ ኩላቶም ኣብ ግንባራ ዓረፈ ትዕግስቲ 19 ዓመት ካብ ትረግጽ ሒደት ኣዋርሕ ዝሕለፈት ተምሃሪት 11 ክፍሊ እያ ኣብ ርእስቲ ዕድመ ዝዓደላ ግርማ ንእስነት ካብ ሕፃንነታ ጀሚራ እውን ከም ክትበልዓ ሓረር ትብላ
ብስለ ፍረምልዖ ብረኣያ ዘበለ እናተባህገት የዓብያ ቀያሕ ኣይኮነትን ለማፅን ከደራይን ናይ ደስ ስምዒት ዘመንጩ ንተንኰል ዘይተቃልዐ ዝመስል ምእዝው መልክዕ ገጽ ኣለዋ ምስ ግዜ እኳ ጠባያ ትልወጥ እንተሃለወት ከም ባህር ግን ኣዘራርባኣን ኣቀራርባኣን ይኹን ኣጠማምትኣ ትሕትናን ትዕግስትን ዘንጸባርቕ ተፈታዊትን ምቕልልትን እያ ነይራ እንክትዛረብ ዝበዝሕ እዋናት ሰምሰምታ ዓይንቲ ተዘውትር እያ ብዕሙር ሽፋሽፍትን ቅርኒብን ተሸሊሞም ዘጌጹ ፍርያት ዒንታ ዓፋርን ከም ፍዝዝ ዝበለት እኳ እንተምሰልዋ ጉልሕምሕሞም ግን ዘተሓላልፎ መልእኽቲ ኣለዎ ሓፈሻዊ ኣሰራርዓ መልክዓ ናሃና ከም ትመስል ይዘረበላ ዳ እምበር ሕልፋሃና ጉልበት ኣለዋ ወደልያ ኣብ የማናይ መትልሓ ትርኤ ንጋድም ዝተዘርግሐት በሰላኣ ኸዓ ብበረኸት ኣባሁከት ዝተፈግኣታያ ገና ብርካ ኸይሰበረት እንታይ እዋኑ ዳ ኽዳውን ተቐይርኪ ብምባል በረኸት በሽካዕላል ተቐበላ ክዘርሉ ዘምሰኺ ኽዳውን ትዳብየ ኣሎ እንታይ ትወካ ጃስሶን ጃስስ ምስ ደቂ ትምህርተይ ክዛወር ኣይክእል እንዴ ለኹላኽ ፋራዮን ፋራ ብምባል ተገርጫ ኣግባዕባዕትሉ ኣደይ ብርኽቲ ይኣክል ህውከት ኣይትፍጠሩልና ቢለን ኣብ መንጎ እኳ እንተኣተውኦም ምልልሶም ቀልጢፉ ብምንሃሩ ግን በረኸት ኣላታን የብላን ብእግሩ ገይሩ ማይ ከብዳ ሸንድሓ ዕሙር ታዕታዕካ ኣኾነ ወይ ኣነ ርግምቲ መስጣቶም ሕያወት ደቀይ ለወሪዱኒ ብኣኹም ክዋረድ ኣይኮንኩን ኣለ እንተሕሽኩም ኢለ ክረግመኩም እየ ምስ በላኦም ብኣንጾርጾሮት ግና ወየ ዝተጀመረ ታዕታዕን ዋጭዋጭታን ሃዲኡ ቅጽበታዊ ጸጥታ ሰፈነ እዋን ጨው ቀትሪ ኮይኑ ንድሙቕ ሕብሪ ሰማይ ዘርግ ስሑ ደመናታት ግን ኣይተሳዕነን ዕለቱ ባሕቲ ሓምለ እዩ ወርሒ ሓምለ ከም ስማ ንምድሪ ብኣሕምልትን ኣቝጽልትን ክተልመዓ ንሰማይ ከኣ ብራሕስን ደመናን ክሽልማ እዩ ጉቡዓ ንምድረ ሰማይ ሸፊናን ሸሊማን ሕልፊ ኹላተን ኣዋርሕ ውቅብትን ግርማዊትን መታን ክትከውን ፍጡር ክራማት ክተበስር ሳምሶን ካብ ስርሑ እናተመልሰ ብማዕዶ ትዕግስቲ ንብሕታ ዘገም ክትብል ስለ ዝረኣያ ኣሳጉምኡ ወሰኸ ኣብ ኢዳ ዘንጠልጠለቶ ቀይሕ ባጀላ ኣለዋ ዕለተ ምዕጻው ቤት ትምህርቲ ብምዃኑ ኣብ ዘዝሓለፎ ምስክር ወረቐት ዘንጠልጠሉ ተምሃሮ እዩ ክርኢ ውዒሉ ካብ ማዕዶ ተዳህዩ ኸዓ ጠጠው ኣበላ ሰጉዲማ ምስ ተቐበለቶ ግን ሶሪ ተሪፋ ማለት እዩ በለ ብልቡ ገምጋሙ ካብ ሓቂ ዝረሓቐ ኣይነበረን ሕርቃኑ ጥርዚ በጽሐ ክገልጾ ግን ኣይደለየን መንፈዓት ትምህርታ ዝምልከት ልክዕ ከመደይ ብርኽቲ ክንየተላን ክሕበነላን እዩ ጸኒሑ ተተዓኒኖም ሓያለይ ምስ ተጓዕዙ ምኽንያት መትረፊኣ ቀሲሉ ሓተታ እሞ ህልኽ እዩ ጥራይ መለሰትሉ ቁልቁል ዛዕፋ ናይ ምንታይ ህልኻቲ ናይ መምሃራን ግዲ በለቶ ተበርጢጣ ጸጉሪ ርእሳ ነስ እናበለት እወ ነን ዝደልይዎ እንዳኣ ሓሊፎም እንደ የለውን ኣነ ግን ኣይግድሰንን እዩ ክመሻኽን ድማ ይደሊን እየ ናይ ሽም ዝተምሃርካ ኸ ኣይኮነን ክሓልፈልካ እንተኾይኑ ግንባር የድሊ ዝተምሃራስ ንርኤ እንደ የለናን ኣበይ ዶ በፂሐን እየ ንኹሉ ዕድል እዩ ዘድሊ ክምህ ከይበላይኣ ተዛሪባቶ ጓል እኮ ደሓን ዝኾነ ሰብኣይ እንተረኺባ ንሱ እዩ ትዕድል ኩሉ ሰሚሩላ ማለት እዩ ሻቡ ዘስምዕ ኣዘራርብኣ ቅጭ ኣምፂሉ በጃኺ ለኪ ግደፍና በለ ብሓውሲ ቁጥዐ ቀፂሉ እውን ኣብ ምንታይ ግን ኣብ ናይ ዕድል ጉዳይ ትወድቂ ነቲ ውበትኪ ዘይትድህስስዮ ዘይትጥቀምሉ ኣብ ዝብጻሕ ምስ በጻሕኪ ኣብ ክንዲ ናይ ዕድል ጽግዕተኛ ትኾኒ ወሳኒት ዕድልኪ መራጺት ድላይኪ ክትኮኒ ከም ትኽእሊ ዶ ኣይትፈልጥኒኺ ኣስዓበላ እንተኾነ እዝኒ ኸጓልያቱ ኣብ መንገዶም ኣገደስቲ ጎንበለታት ከስተባሃለትሎም ከይሓልፍዋ ዝተሰከፈት ትመስል ዓጸቦ ከም ዝሃንኮቶ ሺላ ዓይንታ ትኺላ ካብ ምቕብሕባሕ ሓሊፋ ናብ ኣሰልቻዊ ማዕዶኣ ኣይቕለበትን ኩሉ ኣጋውልኣ ኣስደሚምዎ ድማ ኣንቲ እምበርዶ ናይ መጻኢ ህይወት ክትሓስቢ ኢኺ በላ ዓይና እናጠመተ ኣነ ብዛዕባ ዝኾነ ነገር ክሓስብ ኣይደልን እየ ተታዕኒና መለሰትሉ ንእስነተይ ብግቦ እንተተጠቒመሉ በቃ ንሱ ይኣኽለኒ
ንምንታይ ንጽባሕ ኢለ ዝሓስብ ንሎሚ ከም ድላይ ኮይነ ተሓጒሰን ተሓሊፈያ በቃ ናይ ጽባሕ ዶ ናይ ዓመታ ኣይግድሰንን ጽባሕ ንርእሳ ኢላ እያ ትጭነቕ ስምዒ ትዕግስቲ ንእስነት ማለት እኮ ኣይወድአቶን በቃ መሓረኒ ንነፍሰይ ካባይ ንላዕሊ ዝግደሰላ ሰብ ኣየድልየንን እዩ ብነድሪ መለሰትሉ ትምትም ከኣ ኾነ ከም ኣይሎም እውን ብዘይገለ ምልዋጥ ቃላት ገዛ በጽሑ ብመንፈዓት ጓለን ክሕበራ ጸንሓደ ትዕግስቲ ብልጫ ዓቲራ ክትመጽአን እዩ ነይሩ ሃንቀውተአን ንሱስ ይትረፍ ክትሓልፉን ከም ዘይከኣለት ምስ ተረድኣ ኣግና ከምዛ ፀሓይ ዝሃረማ በረት ምኽኽ ኢለን ተረፋ ተረፍ ጓሂአን ከዓ ትሩፍ ድሕሪ ደጊም ኣንቲ ጓለይ ዝኹሉ ሃንቀውታይሲ ከምቲ ክትተርፍ ዓፍራ ክትርግጽኒ ማይ ክትዕሙኽኒ እንታይ ገይረኪ እየ ጓለይሺ ቢለን ኣምሪረን ተዛረብኣ ምስ ቁርቋረን ግን ኣብ እዝናይ ኣተወን በቃ ሕጂ ተጸምኒ ኢላ ብትሕቲ ልሳና መሊሳ ስጉድ እምበለትለን ኣብኣ ዝነበረን እምነትን ተስፋን ንእለታን ቆልቂሉ ባይታ ካርም ተራእይወን ከዓ ብሓዘኔታን ቅቢፀ ተስፋን እናጠመተኣ ርእሰን ነቕነቓ أبديت كسنا دك عزيت الدلو معرن خلنا نو اسكن عابي حد ترينا معراف كلته كابتي كبصحو زوسنا بوتا قدم صحي ممرارا كملسا نيرون مسوسو كبلا غنا خيتبغسا مدر سماي سلازرفدن غنا باتا كوصانا قلا امونغوزي كاب دغص او عطرمبا ماكينا سلستسمعي نأنف منجدن قلقلاو مندا امسينا ايو እና በላ ናፍ ደገገጽን ገስገሳ ግና ማዕጾ ኸርሕዋን ኤሌክትሪካዊ ሰዓት ከምስተንከፋ መላእ አካላተን ተዘዝ ክብለንን ከምዝሓንቲ ኾነ ተገቲራ ጽንሓተን ምስኮብሽ ዓይነታ ወታደራዊት መኪና ሕጂ ኸንታይ ተሪፍዎም ዞም ጨካናት እና በላ ብልበን ከዓ ንሳምሶን ኣመና ተሰከፋሉ ካብታ መኪና ዝወረደ ክንደ ዓጭቀል ዝኸውን በዓል ጽሩራታት ወታደር ምራኽ ዝወሓጠ ገበል ክመስል ከብዱ ተወጢሩ ጋሕፈፍ እናበለ ናብአን ቀሪቡ ሰላም ማማ በለን ብምቕሉል ልሳን ትዕግስቲ ኣለች ዶ ብምቕሉል ሰላምትኡ ስግኣተን ሕሽ ክብለለን ጀሚሩ ጽንሐ ኣደ ጥራይ በላኦ ጋንተ ሰሪሐን نتعكست دا انتاي دليوما إلن غنا مسنبسن ناتزاربا تعكستي تبلبلنا بلت مسيا أو كولونيل بلا إيدو جبتتو أقرار بأمكا حضور ليلا خمس صنحهم زمتيو نزيز تعذبا ولاليت كميلن ينمونا بقداين زقصلا ناب عندك أو تقيرن حنن بلا خطمتقم أي قدادهم كمستانا تقايرو ጉጅም ይብሉ ጸጽንሖም ከዓ ተዋሒሎም ይስሕቁ ሓሊፎም ጥራይ ሰሰሪቆም ይጥምትወን ነደይ ብርኽቲ ፍጹም ትንግርቲ ኾነን በብቁሩብ ከዓ ፍሉሕ ደም ናብ መላእ ኣካላተን ተዘርወ ትርክታ ልበን ናሃረ ጨዋዳታተን ተገታተረ ኣስናነን ሓርቀማ ኦሮማይ እዛ ፎኮ ኣስባዕለገ መዛረቢ ሰብ ክትገብረኒኣ ብምባል حلافي من قدي كيستوعلن مو كيكعبن عزين تشقررا كيرك حنقيا زبل درقيت دفئون كتقبراو تدنا مو سمعيتن بمقطع كساب علاتهم زفلا ليلن سنن نخيسن تتصمما ويو بعل صروراتات مكونن سرق قبلو كم بحدش تأمتن مو نتعقستي تفانيو تشاو ماما إلوان ندي برختي ماكينو أتسيو تبقوز تربيت أنصنح عدي أنت قلبي إن كلبي أنت عيوة تعدري مسبلا قلنا قر قررن لقطها بلن أبكرمي أن تزانيا خطق مسمس كم زي صنحت كتور ندرن تعذيبا محبيئة قد تصورا انجوا ختمسل أبتأت وات في أعلى بتأت
ደጊመን እንታዋይ ምዃኑ ምስ ኣወጠረኣ ግን ሽጉጥ ኣወጣዊጡ ክቐትላ ምስ ደለየ ህይወታ ክተድሕን ዝተላለየቶ ምዃኑ እናተመሻኸነት ነገረተን። ኣያመናኣን ግና ብቐጥታ ትዕድልተን ናብ ምምራር ኣትኻ ካብ ክቱር ሕርቃን ከኣ ዘረብአን ናብ ብኽያት ተቐየረ። ኣንታ ኣነ ርግምቲ ዘይረኽቦ ዘይብለይ እጀ ከዓ ምስቶም ቀተልቲ ጓለይ ክትተዓራረኺ ኣይገብርን። ኣታ መድሃኒ ዓለም ኣቦይ ኣታ ሚካኤል ሊቀ መላእኽቲ ነዚ ክርኢኹም ዓቂልኩምኒ። ሞት ማለት ክብረት እዩ። ንውሽጢ ገዛኣትየን ኣምሪረን በኺዓ ኩሉ እቲ ዝሕለፍኦ ሕልፈት ከዓ ኣብ ቅድሚ ዓይነን ተቐጅሉ ምኽዋል ኣበየን። ኣብ መንጎዚ ወይዘሮ ሰንበቱ ብገርህን ኣተዋ ቀትሪ ምድሪ እንታይ መርድኡ ከም ዝተረኽበ ከዓ ብጥበብ ሓተተአን። ካብ ደሓኔ ሰማዕኮ ብለይን ምባል ሓሊፈን ግና ጉድጓለን ኣይቀልዓን። ወይዘሮ ሰንበቱ ምስ ከዳለን ከዓ ርሱን ስምዒተን ዓቂበን ብህድኣት ክዛረበኣ ወሰና። ስምዕሞ ትዕግስቲ ጓለይ በላኣ ተመቕሊለን። ኣንተ ቦይ እሲለ ክሓተክ ዝግባአኒ ኣንጸርጺረ ተዛሪበኪ ኣምሪረ ተቋይቖኪ በደልናተ እዩ። ኣዴኺ ፈትየደ ኾይነ ልቢ ረቂቑ እምበር ጓል ፈትያ ትረኽበሎ ጸሊኣ ትረኽበሎ ኣፈራሪህዩ ከም ዝቐረበኪ ከዓ ባዕልኺ ትምስክርለኺ። ሕጂ ግን ሓዋሩ እንታይ ምግባር ሓየንማኸር ክሰምዓክ እንተኽኢሉ ኣደይ ተቖጢዓትኒ ኢልክ ረድእዮ። ዝጸባኣክ እንተኾነ ግዳ ዋላ እቲ ምህሮ ቀሲልክ ተርክብሉ ነቶም ጓልኩም ሃቡና እናበሉ ወግሐ ጸብሐ ትንፋስ ኮሊኦምና ዘለዉ ትብጻሕኩም ክንብሎም ክነመርዕወኪ እንታይ ደኣ እሞ ክንገብር ኢለን ሓንሳብ ዝን ድሕሪ ምባል እዛ ጓለይ ንኹሉ ነገር ሓሲብካ እንተገበርካዮ እዩ ግርም ተዘይኮነ ንሓዋሩ ዘይወፅእ ጣዓሳኢ ዝገድፈልካ በላኣ ብሓውሲ ማዕዳን ልማኖን። ትዕግስቲ ገጽኣ መገለጺታት ዘይንበቦ ጌራ ጥርቅም ስለ ዝበለት ኣይናይ ጣቋህን በላ ብልበን እንታይ ምግባር ከም ዝሓይሽ ምኽሪ ዝልግስ ሰብ የትልየን። ንሳምሶን ከዓ ብቐዳማይ ደረጃ ሓፀያዎ ቀልጢፉ ካብ ስራሕ ከኣቱ ከዓ ተረበጻ። ሰዓት 3 ናይ ድሕሪ ቀትሪ ኣቢሉ ምስ ኮነ ጥሩምባ ማኪና ኣቃልሐ። ትዕግስቲ ከዓ ማዕጾ ኣርሓወት። ኣብ ፈለማ እኳ ከም ስንብድ እንተበለት ንእለት ትርኢት ገጻ ለዊጣ ግባ በለቶ ብፍሕሽዋ ኣቀባብላ ኣንጠልጢልዋ ዝመፀ ሽፍንቲ ባኮ ተቐቢላ ከዓ መሪሓቶ ኣተወት። ኣደይ ብርክቲ ስምባዲአን ክቆጻጸራ ይከኣላን። በስመ አብ ቅዱስ ብምባል ገጸን ዓቲበን ሓፍኮፍ በላ ካብ ስጋኣተን ኣይወፃን። ብኣውያት ምድሪ ጭድድ ከብልኣ ስምዒተን ደፋፍአን መሬት ሓዲኣ ክትወልድ ኣምላኽን ምዘከራ ግን ጽሮትካ ሃበኒ ዝኽእሎ ሃበኒ ብምባል ውሽጣዊ ህድኣት ረኸባ። ዝወረደን ፈተነታት ከዓ ብትዕግስቲ ክቕበላኦ ትብዓት ተሰምዐን። ወዮ በዓል ጽሩራታት መኮነን ስምባዲአን ዘይዓዳሚ ኣቀባብለአንን ክምህ ከየበሎ እማማ ኸመይ ኣለህን ኣነ ኮሎኔል ሳህለ ከበደ በሃል ኢልወን ሰላምትኡ ብማዕዶ ደርቢዩ ንበር ከይተባህለ ኣብ መንጽረን ኣራጠጠ። ኣተኲሩ ምቅያር መግለጺታት ገጸን እናንበበ ከዓ እማማ ጤና ኸመይ ኣሎ ክንተዋወቕ ዘመድ ክንህውን እየ መሲኤ ኣስዓበለን። ዝወረደን ኣደ እንታይ ናጢቡ ክበሃል ወይ ኣነ ተካሊት ብምባል መዓንጠን ሓሪረን ከለዋ ስርቕ ኣቢለን ብጎቦ ዓይነን ጠመታ እሞ ብርሒ ሰቕሰቆ ጋህጻጽ ግንባሩ ተረተር ካራ ዝመስል መጡናት መንከሱ ኣመና ኣሽኹ ዱር ዝመሰለ ላዕለዋይ ክፋል ምዕጉርቱ ጀላዕ ሻንፈቱን እናስፋሕፍሐት ንታሕቲ ትወርድ ደፍጫጭ ኣፍንጩ ኮታስ ኩሉ ትርኢቱ
ገጹ ምስ ናይቲ ዝወደዮ ሙሉእ ቆጽላዋይ ኣልባስ ተደሚሩ ነቶም ልበን ዘሰንብሩ ደመኛታት ጸላእትን ዝውክል ዓይነታዊ ኣምሳል ወታደር ደርጊ ኮይኑ ተሰምዐን። ቀዝሒ ቆርበተን ሰንጢቑ ከም ዝኣተወ ኸዓ ዓጽመ ስጋአን ግፍፍ በለን። ተካል ትርኢቱ ብልበን ክጸርፍኦ ጀሚረን ኣይመላኣን። ንስኸ እንታይ በዲሉ ዛሰብ ባዕለ ገንበር ወይ ደርጊ ስነይ ዘምጻለይ መዘዝ ቅጽፍ በሊ ጓለን ናብ ምርጋም ኣተዋ። ኮሎኔል ሳህሌ ሌልኡ ንምድልዳል ይመስል እማማ እኔ እኮ ወዲ ኣስመራየ እዚ 8 ዓመት ተከሚጣለሁ እናበለ ክዕልለን ፈተነ። ዝብእስያይ ክሳብ ዝደልዎ ይሕንቅስ ከይከውን እምበሪ በዘራርብኡ ኣዝዩ ትሑትን ምቕሉልን ዝመስል ኣብ ወታደራዊ ኮመሰርያት ብመዝነት ከም ዝሰርሕ ምስ ህዝቢ ኣስመራ ጽቡቕ ስኒት ከም ዘለዎን ከም ኢድን ማንካን ከም ማይን ጸባን ተዋሂዱ ከም ዝነብርን ከዓ ኣዕለለን። እንተኾነ ኣታ መዓስ ወፂለይ ዝርኢ ቢለን ካብ ምርባጽ ሓሊፈን ናብ ጉራማይለ ዘረባኡ ኣይዳህባን። ብእልፊ ስብሒ ተተኽቲኹ ክነጥር ዝደለየ ዓይንቱ ጐልሓጥሓጥ እናበለ ንኹሉ ማእዝናት ክፍሊ ድሕሪ ምኹላል ቤቱ ግን በጣም ጠቢብ እዩ ድሃን ግን ሌላ ክፍልገልኩም እየ እናበለን መልእኽቱ ብገምጋም ተረዲአን የቐኒየለይ ዝወደ ምስ ፍቕርን ስኒትን ከዓ ተኣኽለና እያ ብምባል ኮለፍኦ። ድሕርዚ ብዙሕ ሓተውተው ኣይብዝሕን። ናብቲ ኣውራ መምጺኡ ምኽንያት ብምሕላፍ ምስ ትዕግስቲ ናይ ነዊሕ እዋን ሌላ ከም ጽንሖም ሕጂ ግና ብግቡእ ስነ ስርዓት መርዓ ክፍጽመላ ከም ዝደልን ቶግ ኣበለለን። ዘረባኡ ንምስማዕ ኣይጸገመንን። ዓብዪ መርድእ ኮይኑዎን ከዓ መርዘን ከም ዝሓዘን ርእሰን ፈክ ክትብል ደለየት። ምስ ትዕድልተን እናንጸርጸራ ከዓ ማማ ኣስዓበለን ብልዙብ ደሃይ ሕርቃነን ኣየንጸባረቓሉን። ግንፋል ስምዒተን ገቲአን ስማዕ ወደሺ በልኦ ይስማዓየን ኣይስማዓየን። ስማዕ ዝወደይ ፍቕርኻ ዝደለየ ጓልካ ሓትት ጽልእኻ ዝደለየ ኸዓ ጓላምካ ዝበሃል ምስላብ ሃገርና ኣሎ። ንስኻ ኸዓ ፍቕርና ስለ ዝደለኻ ኢኻ መጺእካና ግርም ተኾነ ክሳብታ መዓልቲ መርዓ ዝኣክል ኮፍ ካብ ትብልሲ ትመሃር እንተጸንሐት ይዓይሽና እምበር ትዕግስቲ ጓለይሲ ሕጽይቲኣ ዋናታት ኣለውዋ። እኔም እኮ ከስተምህራየ ትምህርታ ታቋርጥም ኣውራ ዋና ድማኔ ኢልዎን ከብቅዕ ከዓ ክሳደይ ንሴፍ ቢለን ረሸሽ ኣበልኦ። ኣብ ምንቃሉ እሞ ደሃ ቀስ ብላችሁ ሰብሉ ብምባል ነታ ተሰኪምዋ ዝመጸ ባኮ ህያብ ምዃና ገሊጹ ገዲፉለን ወፀ። ኣደይ ብርኽቲ ግን ተወሳኺትለይ ጓል ጓንጉል ንብረትካ ደኣክበለይ እናበላ ደድሕሪኡ ስዒበን ናብ ማኪናኡ ደርበያሉ። ገዛይሲ በቕም ጨካናት ቀተልቲ ጓለይ ክርገጽ ብፍንጫሕ መሰንገለይ ክዋረድ እናበላ በዚ ዘይተጸባያኦ ሕማቕ ናጤባናን ጸርጽራን ከለዋ ብደገ ዝመጸ በረኸት እቲ መጺኡ ጸንሐ ወታደር እንታይ ዝደለየ ምዃኑ ተሸቢሩ ሓተተን። በረኸት እውን ስክፍታኡ ሳምሶን እዩ ዝነበረ። ምስአን ክጉሂ ስለ ዘይደለያኦ ግን ኣይነገራኦን። ወይዘሮ ሰንበቱ ነቲ መኰንን ኣዳዕዲዕን ስለ ዝረኣዮ ድሮ መዛረብ ሰብ ክኾና ከም ዝጅምራ ተረዲእዎን እዩ። ሰራሕተኛታት መንግስቲ ዝፍደስሉ ግዜ ገና ኣይኣኸለን። ሳምሶን ተፈዲሱ ክሳብ ዝመፀን ክጽበያ ኣይደለያን። ናብታ ቴሌፎን ዝርከባ ድኳን ጎረቤተን ብምኻድ ከዓ ሕጂ ጥብ ከም ትብል ሓጻር መልእኽተን ኣመሓላለፋሉ። ሳምሶን ፍርቂ ሰዓት ኣብ ዘይመልእ ግዜ ናይ ስራሕ መኪኑ ሒዙ ከተፍ በለን። በይኑ ገይረን ነቲ ዝኾነ ነገር ምስ ነገራኦ ቅዝ በለ ተግባራት ትዕግስቲ ኣስደሚምዎ። ገጹ ከዓ ብሓንሳብ ድነ ተኸድነ። ደሓን ቅድም ካብ ኣፋ ክረኽበሎኒ ኢልወን
نتعقستي فليو الزربا سمعي تعقستي كابدليتكي وصاي كخون زغل نجر يلا سلازي نسخز دلخيو سبديو ايكونن هاي فلتنا بلعب حتصير حنصابيتي مسكاتم إيدالنا تزاربت دحر محسيساي أنا هوتي كدحني ليه حراي زبلكو حانتو قال تمرتنا غا انبغت بالسلاز فتنت يوم قتلونا انتاي دا أخبر سقيلي قتل دي غادلي خاني أنا كوخ نبريز دالي كم لمادا أعنتا سمسم النابلت ملست اللو كم تزحتتا دليتا بنصور سلازفلت التقاء كالق مالق أي وسقن تسفا كم زي هابطو مسقلس ألن ندي برختقاء كالق مفتحي حساب نمركب حسو بلو نتوم دليتا تبصحكم إلا قهلت إفنان تمرعنا يا أخي بمبال زمصو حساب سامسون أي تقبلون كومو قبرو تمكنن عدل كم زي بومن جن ولا نحيدة معلتات يقول دكم حرق هدا مس بيتسب مقناي كم زحيشن رئيتو جلس ألن نحسب سامسون كبلبن دقفعو نتعقستي بينا فلين نتأمرات إيد حرمن قاركا مبار صباح بيجي حاتو ملوق الكتخدي بلاء اندا سب كندق زي قمت دلخني أعزم زمن اتين دحوبو خسي اندا سب غزاخ مالت ريكونن نيحلف شقر قالو دحناتو سئل خطر يهابني كابتناتا زقدد هلخ يحيزوان دقيق أي عنانيان أسأل حيزن اندا قبلي قسقسا ممر هايلي درو أبومبر كفتنيا قينو بيت صحفت سلز غيري زيز أنحوم حلافي كاليو لمن سياتا عين فكدنينا بمبال أنكيس أونكوان تنبري زي ترف قداي أبكندأن كلئكا خمزدليا أمغنيا أسالت على كاو بتبتب تيليكومنيكيشن كدا دك أمحار دويلن حموتن زبس حوان زمد رقبا بحتصيرن نصورنا قباب كا كل نجر جلس عليهم تمليسن أب أفدق جزاء مسبسحة عميقا استنفسا إذا كتكلابتن زو على التكال علت بعود كتزازم ترعيت تنون تمسكن كافت أري بلا دقاقي من كامحر لعلن تحتن أبراقن رشش سلزبلن كا دكن أداريرن كالتفن عرف كبلا تهوخا وشت جزاءن آتين تعجست قالي أملاخ سلز تعوى سريخ خلو سريتنا دقي مسترف هيلبون ممك حسب كين خون كالتف كتخولي دحر من بال نتمن قصعصي ورقات انكي انت بلعاس تسوق ديمات اللنت كبيس أتسفا ورر بلن بقطمت إيه تعجست قالي انتاي دي خونكي بلقى حوسي نحن قلقا بجا خبا بجا خيب ذاق المعيني حما عيتريني انت ايتو دليت كسكن قرني كم مهاري سلزبل كن انت زي كوينو مرعب مرعودا هاياندو حجي نباه زبلك ودي كمرعيكي انكوسي ودعدخوخ نمبر اي ملست لنن نسنون ابحر تكازي تحيلن حيالي مس نفسن دحر مموغات حراي بلن زاقوالي حراي بلني حراي بالكبو يزقي زقبرو حربيتوان أبركا دفئ إلن ودقا بأنت مريم إليك حراي بلني أي تشكن اللي حراي بلني الحوات كذكري نهانا حوت كذكري تدفئ إن لمنا أوفا أي تتسمني بلا بإقرا نو أبلاتن تنسأت لومي كيد صباحي كيد نزع عين خد تسألي كنقا جزاخي خجت فلكي خيلي ملسا كاب حموت مررن إذا عايدي بلد حال قرر أنت لكيتو نبعت سعرن معد أن سمع إذني زمزازن أمرو سئنو بزي حدا فايدا مترافن أمنا وحيا مصدقا من كلوا إن كي عرفا حلنا إن مقصان أبين نحوار خي أم تايكون كودايو
ቢለን ነዊሕ ስለ ዘስተንተነቕዓ ኣብ ክንዲ ትስፉ ደልሃመታዊ መጻኢ ጥራይ ተራእይወን መሊሰን ኣጓጉል ኮና أبديت كسنا دك عزيت الدالو معرنا خلنا نقص كنا عابي حدا تريئنا كترጓሂ ኣብ ምንታይ ከዘየ ብጽሕ መዓንጣኻ ቁምጥር ኢሉ ነምስኻ ክትሕስም በቲ ሓደ ቀቢፀ ተስፋው ሰለሎ ኣትዩካ ንያትካ ክትዕርብ ከዓ በቲ ካልእ እዚ ኣብ ጉዕዞ ናብራ ደቂ ሰብ ዘጓንፍ ዝውቱር ተርእዮ እዩ ዘስካሕክሕ ቅስፈት በኹር ጓለን ብዝኸተለለን መሪር ሓዘን ሰንበረት ልበን ደባቢሰን ትስፉንነት ከማዕድዋ ኣብ ዝጀመራሉ እዋን ሃንደበታዊ መኻልፍ ገጢምወን ብጓሂ ጣዕ ዝበላ ወላዲት ግን እጅውን ኣላሽ ኢለን ኢደናይ ሃባን ነቲ ጸገም ክብድሃኦ ምኽሪ ለባማት እናተወከሳ ብዘይ ዕረፍቲ ላዕልን ታሕትን ካብ ምባል ኣይተሓለላን ናይ ወይዘሮ ሰንበቱ ርእቶ እቶም ዝሓቱላ ዘለዉ ብሓፂር እዋን ዘሪፎም ከም ዝወስድዋ ምግባር ይሓይሽ ዝብል እዩ ነይሩ ካብዚኣቶም ቶም ዝበዝሑ ኣስመራ ዝቕመጡ ኮይኖም እቲ ዝያዳ ኩሎም ዝተመርጸ ግና ኣብ ከባቢ ደቂ ኣምሓረ ዝዓዱ ግን ከዓ ኣብ ኣዲስ ኣበባ ዝነብር መራሕ ማኪና እዩ ዓዲ ተሪሕ የቓሲ ተስፋ ቆሪጹ ዘፍክርልዩ ዝብል እምነት የን ሓዲረን ንሱ ንዝለኣኾም ሽማግለታት እቲ ጉዳይ ብደቂቕ ተገለጸሎም እሞ ትብጻሕኩም ተባህሉ ብምሉእ ልቢ ተቐቢሎም ከዓ ንወዶም ዝሓፀረ መዓልቲ ከተፍ ከም ዝብል ገበርዎ ምዘረፍዋ ኣብ ውሽጢ ኣስመራ ንሒደት መዓልታት ቀንዮም ካብኡ ብስቱር ንቦታኡ ክወስዳ ከም ዘለዎ ቤተሰቡን ኣደይ ብርክትን ተሰማምዑ ሳምሶን እውን ነቲ ሓሳብ ባሂልዎ እኳ እንተተቐበሎ ወዮም መኮንን ተኸታቲሉ ከይስዕባ ዝብል ስግዓት ከም ዝተሰምዖ ግን ኣሕብ ኣለንን ኣይምሰልካ መለሳሉ ኣደይ ብርክቲ ኣይምሰልካ ሳምሶን ወደይ ካብ ዓይኒ ዝገደደ ካብ ልቢ ዝገለለ ስለ ዝኾነ ኣይክግደሰላን እዩ እምበርከ ሰይቲ ሰብኣይ ኮይና ዓደ መሓራም ዝሰፈረት ኣበይኒ ይኸርክበላ መዓልቲ ከም ማይ ዛራ ሕልፍ እናበለ ከደ ወያ ዓርቢ ስርሒት ክፍጸመላ ዝተወሰነት ዕለት ከዓ ደበኽ በለት ዋዜማ ምስጢራዊ ናይ ኣስገዳድ መርዓ በፂሑ ንዝሩፎት ተሸባሸብ ኮነ ትዕግስቲ ዝፈለጠቶ ነገር የልቦን ብመሰረት ስምምዖም ግን ኣደይ ብርክቲ አንጊህን ብምትንሳእ ኣብ ሓደ እንዳ ዘመደን ኣባ ጽሕኒ ንዕና ኢለን ካብ ገዛኣ ከውፅኣ እሞ ኣብ ኣፍ ደገ ተቐሪባ ናብቲ ጸንሕን ታክሲ ከም ብገርሂ ብሓባር ክድይባ ኣብቲ ዝድለ ቦታ ምስ በጽሓ ከዓ ንሰን ክወርዳ ንሳ ግን ኣውራ ምትእማን ዘሕደረለን ብንዳ ወዲ ዝተገብረ ምድላዋት እዩ እንኮሲ ኣብ ኢድና ትብጻሕ እምበር ካብኡስ እንተብውዲ እንተብግዲ ናብ ተብሎ ብላ እናበሉ ኣቕሲኖመን እዮም ዕለተ ዓርባ ሓሊፉ ቀደም ወጋሕታ ክትኣኽለለን ኣመናስ ተረበጻ ኣደ ግዜ ከም ላስቲክ ዝተመጠጠ ኮይኑ ተሰሚዑዎን ናዕለበጣ ሰዓት 5 ናይ ድሕሪ ቀትሪ ማዕጾ ኣፍ ደገ ተኸሕክዐ መዓልኩም ሰቤት እናበሉ ከዓ እተው ስፖተር ጸጋይ ዝበሃሉ ብማዕዶ ጥራይ ዝፈልጣኦም ጎረቤት ኣደ መስጎነተው ቢለን ብፍሕሹ ገጽ ክቕበላኦም ብትጀመራ ነዛ ንዓይነን ክሪኦ ዘይደልያ ሰብ ኣኸቲሎም ብምምጾም ግን ቆለጭ በለን እቲ ዝገደደ ከዓ 10 ኮሎኔል ሓጎብ እናበሉ ዝሰዓቡ ሽማግለ ብምርኣየኒ ኣቦይ በረምብራስ ጊላዝጊ ኣንታ ጥዑይ ሰብ ባየልቦን እዩ ደመን ፈሊሑ ንቋይቁ ድልውት ኾና ወዮም ክሽምግልሉ ዘምጾም ጎረባብቲ ኣጋውለን ምስ ረኣዩ ቃል ትበሃል ኬስ ተንፈሱ ዝዝፍዝ ዝበሉ ዋ እንታይ ነገሩ ይህ ብርክቲ ብምባል ኣቦይ በረምብራስ ነቲ ከቢድ ጸጥታ ፍረስዎ ነገራቱ ከም ዘስደመሞም ከዓ ኣብቲ ሽንጉል ገጾም ተጋህደ እንታይ ክትገብሩ መጺኹም ንዘይ መዛርብተይ ከተዛረቡኒ ብቐርነን ተቐቢለን ተማዓትኦም ወዲያቱኸ ብምርክሶም ባይታ ዘቢጦም ብሰንኪ እጋን ኣብ በዓቲ ዝኣተወ ፍሩይ ዒንቶም ፈጠጥ ኣበሉ ስማዓት ስፖተረ ትሮ ተሰማሚዖም ዝወድእዎ ጉዳዩ ደይበልካንን ትሩፍ ድሕሪ ደጊም ጌጋ መዓልቲ ውዒልካኒ ብዓንተ ብኡ
كميلا حرايلا توبر اختينا والكوز انيهي شلا جيقا معالتي ويقول إنا ولو مركزهم ترقفهم قلبت ولو بزمت صبو كورنيل سهلو نقولو احتقاهم ديس تبهاللو بالمثال أماما سبك بيت ما رهيب الكنالو إلوكا مأتو زربا انت قبري عيتس امني بزا سمعت سقتا آداون زربو سمعا خمزي دليا أنا سرالو يا مرأة لغرك حاسب كنالو دو أيودون حنسابي لكا كوي قالي حسيتي اواناتات زلوا درق إلن ملسالو أبزاهم وزيئة دمائيو اتحقنيا بحريقو استقعدي تريد قصو بحنساب تقيايرو حيال قطع تنبو نديرو نابتكان أراوي تغيري كيتقستقار كوچرشناينا لمن اشيلهن قلاهن ايتمروان سراور قصو مسنايج أنا فروم قترتر بلو أمارايو بزامو تحضري بمالت مهناچوم أويك أكن اللو دهنا دروم أحيانا تقريكو كبرتا يوكم مناطي وربلا زاخلو مسقوع بعلن بدديلو نعزم زمي وطي اسبوت ترص أقايون أماي زاتوتان چوا خوينوم دحر مصناح كسادوم ناقل عصو سلاحيلوم اقرقرو سعبو عدب زوردن عدرع انصرصيرن عند حاوب بخي كركلين يركنت تقوني بخلو مزازاي ممصنن انت بلاب بقى اخلكي افاتتتلن شمطا كتيرا زربايد لينني زغبركيو اخلكي بعد لي تقدس انت تقوني كومو اي مملس كلن كنت حني دحر مبال كداون تقيايرا فچو بلت ندقع نايتي اختي نابلا ددحري اسيبن كملس افتنا كندس انصياغن أقطرتنن توساخيت اللي قال كل بعلات بلت بمبال كسعن دنقولا مليسنا لو قچكنا حقنا كل صعرن بزي حدا فري قبر عن سلازرأي او انويحن مساقامتا جن ترايون كابن زحشان كتقوالن كورا زيالن مزاربي كغبران زياده كله زسدم من كا بعد لي يتقدسنيخي زبل أزرار بأيو ناي بيت السبان كبابي أن سمعيتات كي قدسا حلف قلاتهم دليتا نابزب علمي زيم متات أنا واتهدر كميلان نمنتاين زخزخ تبل كمزلا الناس تنتنا قلوا أتن السمسي قدلوم نابعاتهم زز قربت قال ناب أبدي آتغية زبل زربا ويزرو السنبتو تذكرا كيف تواد ما انتايد آخن بالمو قلسا اللوم نابزب القمقام أمرحا أعقابي تنتانيقن أيكونان أنا منتا أبدي ليا بيلن قدلت التعبابيا فتسيمانا لاخيكونا أدكيق الناس تنتنا كما مهارتان محازوتان تحيتا كي ترعين بدخنت كي تستماسلن زكالن كقبرا خمس عار حليفن زفت سمو جيغاتات أيبرحلنن مواردي تكادو تولدي خا بغلو شفافي الكعبي خاسينا زوي مس نفسنا تماغوتا ممر هايليك بصحن مصي بزعبا كونتات تعقستي درو سمعيو صنيحو بعلو سلازل على اللن كم عرنا مررن للعلايو اعلى لاو امبشي زولا درخيبو زلو معاتكو صلصل كازودا يكونن بلن بحزنيتا مودا اوغني قاطرا يكيني من ودقه انتاي ليلان كتوصالو كلاتهم كيني من اتا ولع بلا ناي قتل تدق شمت انتاي قعبسلين عي مسكم زياتهم كاسمو سبو وي غود عميقن اتنفسن حرقانن كفاخوسا حقنا زسي حق يقداسي انت دليا تبغودو انت بسور دلا هم فصام عدي توعلن يا مالتي بشي أبدحنو يقا زبل كفن مخنيات كا بزناي كفتنيا سرح كبل نابكم السرايات سلزملالس كولونيل سالو عادي عيز فلطو كغرمكن نايدق عدو طباي زي ورسه ورجا سبي عينغا تدفن زبلو سبي يبلون امبشين عقن فريهدا قصاي هابكون امبري انتعقستي قبوك الكيدان كأسر الله خمزد اللي نقر اللي يلوني نيري امبرك حماق وان اندي زلو ايتريان اندي
مستم أب فقدوا زرخبون ألف جلفافات زخرم وتهدرات انت بوتات ديو بحيلنا شرمطة أبو ذي فلت انستسكيمن قحفف زلازلوا حنساب بمرير مجزأته وقفعتها بمسمبارا قبل علم مقابريا جزاتي كتر طلعات تحذيرات تشكنت لبن نمدري ممر حيلق سمع ونصلع حقيقة قريتا أقدفا ختلوت دلوتي نبرتن تعقستي داستخلكا نتمكنن مهاب نحدري برخاز نبرو دكن حلف غلقا نحدري حانا قوالن مقحد كويني تسمعون دحر دقيم زبلا بالليل دليا تكبر إلن نممر مسفانو سامسون نتزقات أمنقر كيف لتقي كابت سرح عطوي شماقلتات أسليفكا ممصا نايتمكنن تعقستون كرا حويسا فجأو إلى مسوصت قنا قمزي تملستن زرزيرن قلس ألو رايب لحان تملا سمو صباح قيحات حدي أخذ ولديا كا بلو أبطم زرفتي عبي امنت بمنبار مشت كوينو إلن قنا تصفى يقرصان أب أفتقي خانشول أنت قرمين مملاسا بهانك أوتات صبعا برختن باتان أمسيوم أتو نساقن دهايا شتا ما يكوني تمليسا أبغزا محدارا كموسان عدل سدراغيرن سلزقوت صراؤو أمنا شجر كربلا تجنقا أسمات ملوكو تاويان حيتات النارو حاتمه للا سامسون ساعت أطو مكالو قليتو بك أن السابع على تفلت نعنا يتمل كدكسي بيلو مستقطعين يندما كبيس أتسفاز عبللو دم نملا أكلاتن استنزحن مبرعن كتور حنك أنز فطرو دما مرزام حنزي نسا تشكينا انديا نسن ونك تشكنا نيرون لب ولادقن أيكم أوني عسعسي لا دون أبقلاياتيا نفسا قتيلا أبقل خيرادو تحانيقا انتهي زي حسبا كل ذا الشاقلن زحزنن نفوس محلا سلام كيبلا مدرسة ماي برحوها وبلي قحقح مدري أب عزق حساب تحيلن على بيت أخلوا معصو جزء تقعقعي بقي حاتوا لا تتمثل لي سبها قلبي مسمر اللي نيرو زبل السنة هاررتا حديرا حنك أو كبلا سلس أنحاقا بدد إلن أب أفتق قسكسا كما حديركن هي دونكينادو حقا بمبال بهوخ لسان استقبلا كابتوم نقالن كزرفو زمصو أزماد وديو سماوي تاكسد ما أوسن صرقيات صقيعا أدي برختي زبلقو حربيتوان أب صفران مئتاو تراي تريفاتن دكاشي عقب رخيبي عقب أي تركبون تايك قب بيلن مسأن تقاريا حكي لها محدران زاقيت كم زي تملستن دمنا طعمن نقرعهم زي تصبيو خينوهم كأ أزيوم سنبدون حزنون دق محدار تلميدا دا يقدين بزا سمع ننا حدهم بتحط دمسي دحر الزراب أما بقى الحنو على تراي دربيهم لن ماكينة وما تنسيهم عزر بلو مس مقادهم حنكوت انستخرت مع الدقاء بركن ردردي لوان رقم الشيلن ودقاء كابدك أسو تبرابيرو كونتاتن كتصنات انحي سامسون قلطيفو قرد ان وصي عقم سلازا حصرن دقيفو نغزااتون برتع غاي كرمسن مرأيو كيتتنكفي ايترفن دحر حد ساعات ابيلو يقون اب عراتن تغمسسن كلوا تعقست مصيا زبل داهي باتا سلسمع دما اب عراتن كوينن طراي تغرما برخت جن انصلو فقابيلو بدد بلي ابدخ حديركي مسعدرات قدم قدادم بترار صفيع تقبلها كتفحطرو سلستمت اطرت كازليلو بتيستا غمبارا زبطا كرس غزا باويا تچدت رأسان صراريوا طب كتبل سامسون تقبلو اب عرات اغمبوا برخت جن ندرو باغا يوصلون كقتلالني بيلو بمغدي يبون رؤسا خچفچفاتني عبلي نزم سرعين كا ادي برختي سمبيدن تنسا اتحنت عقمن انت ابخا خرج مكاي بمبال قلاقل أوياتا سمعو قرباب تقطع خبو الجمرو قاء بزيئة خدت كي تبهلت مسوعين بعتها نفيس آهوتت عدي زركابن حيليس أناقيقا أركيبن كمل ساعة ددحريقا نويح زب بلا تقوني اكون اللنن حسا قادم بي نابزلم لملو كيرنا أودما نبرخت أتارقون فترات كدو صلي بيلن أباررقو أماسيو تعقستي
ጨካን ኣራዊት ደኣ ጎቲታትሎም መጸት ኣደይ ብርኽትን ደቀንን ኣብ መኣዲ ምሳሕ ከለዉ ሽጉጥ ዝዓተረ ወተሃደር ሃንደፍደፍ እናበለ ድርግም በሎም ኮሎኔል ሳህሉ እዩ የታለ በረከት ጨደረ ዕድል ክገብር ግን በረኸት ኣብ ገዛ ኣይጸንሐን ካብዘይ ምጻእ ከምጽዎ ኸዓ ኣሰራጠዮም ኮቱር ራዕዲ ረድረት ዘበለን ኣዴ ካብ ናተን ናይ ደቀን ገደደን በረኸት እኳ ኪዱ ጸለይ ምስ በልኦ ዝኾረየ ተመሲሉ ሽዑ ምስ ወፀ እዩ እንድር ክውዕል መፍትኡ ረኺቡ ንባህታን ሳምሶንን ግን ኣብ ሓደጋ ከይወድቅዎን ኣዝየን ሰጋዕሎም ተነሳንቶ ወረበላ ብምባል ንሳምሶን ብጎተንኡ መንጭጩ ኣተስዖ ሕጂ ተምጾ ዲኻ ይተምጾ ዋ ኣነ ደኣ ሃበይ ከምጾ ኣይ ሕጂ እንዲ ካብ ስራሕ ዝኣቱ ዘለኹ ዘረባኡ ኣይወድኦን ሽጉጡ ኣብ ግንባር ሳምሶን ኣነጻጺሩ ቁጭ በል ኣዘዞ ከምቲ ዝበሎውን ገበረ ተነስ ወደ ሻዕቢያ ትሄዳለህ አይደል ኮማንዶ ትሆናለህ አይደል ይጠቅመሃል ቁጭ በል ተነስ ቁጭ በል ተነስ ፍጠን ንሓደ ርብዕ ሰዓት ዝኸውን ትንፋስ ከያበ ለሻበሎ ረሃት ንረሃስ ጥራይ ኮይኑ መሓወሩ ክቆጻጸር ኣብ ዘይክእለሉ ደረጃ ምስ በጽሓሉ በቲ ጸልፋዕ ሰኣኑ ክሳህለው ጀመረ ኣብ ምድሪ ቤት ኣውዲቑ ረጋገጾ ደሃኾ በእንተ እግዚእትነ ማርያም በእንተ ገብርኤል ቢለን እናተማህለላ ወደን ከናግፋ ንዝቐረባኦ ኣዴ ዞር በይ ወረበላ ጉንዲ እዝነን ለኪሙ ጨልጊሙ ስለ ዝገደፈን ደንበርበር ኢለን ሚዛን ስሒተን ተዓለዋ ወደይ ብምባል ክውጭጭ ዝጀመረ ባህታ ድማ ግዳይ ኮሎኔል ብምዃን ክልተ ጽፍዒት ተቐቢሉ ኣብ ባይታ ሰፋሕፋሕ በለ ኮሎኔል ሳህሉ ኣብ ልዕልቶም ኣብ ባይታ ዝዛሕዝሖም ግዳያት ኮይኑ ሓንሳብ ድሕሪ ምዝናይ ወረበሎች ጨደረ ብዓው ዝበለ ድምፂ ኣንበሳ ዝቐተለ ክመስል ኣፍ ልቡ ነፊሑ በርጠጥ እናበለ ኸዓ ንግዳም ገጹ ሰጎመ ናብታ ንስድረኣ መርዛም ተመሊእኻትሎም ኣብ ማኪና ኣራጢጣት ጽበዮ ዝነበረት ኣፍቃሪቱ ርእሱ ከም ኩዕሶ ተቐሊዑ ሕልፊ ኹላቶም ዝተሃስየ ሳምሶን እዩ ወይ ኣነ ደቀይ ወይ ኣነ ደቀይ ኣታ ብሰንክዛ ሰባብ ቆልዓዶ ተለኪምኩም ዋይ ቢለን ክንኽነኻ ብምጅማረን ግን ስኑ ነኺሱ ናብ ምእባደን ኣተወ ኣነ ደሓኔ ንስኺ ጥራይ ትንበሊ እዚ ኸርፋሕ ኣድጊ ድማ ኢዱ ይክስእንን እዩ እንክብለን ከዓ ድምፁ ሓይሊ ነይርዎ أبديت كسنا دك عزيت الدالو معرنا كلنا نو اسكن عابي حدا تري إنا